جوزيف جوبلس. Joseph Goebbels, Hitler's infamous minister of propaganda. The original master of spin, who brainwashed the German people into joining the Nazi cause. Eine gute Regierung ohne Propaganda kann ebenso wenig bestehen wie eine gute Propaganda ohne eine gute Regierung. Beide müssen sich einander ergänzen. Und wenn die jüdischen Zeitungen heute glauben, auf versteckte Drohungen die nationalsozialistische Bewegung einschüchtern zu können, wenn sie heute glauben, unsere Notverordnungen umgehen zu dürfen, sie sollen sich hüten. Einmal wird unsere Geduld zu Ende sein und dann wird den Juden das freche Lügenmaul gestopft werden. كبرى تخطاتلتي زحلف أوان نجوزيف جوبلس الإدنا أبزريا التعبابيون بروباغاندان النوقعنا استمد باللينا أير ساعات بمكالو بخلا أي كفال كنا راقب تغازيرنا من بارنا أي تزنقعوان تخونو جيزي فقيدو كلا أي كفال حيزة إنه مزير لخو أدالون آراب نزمدد أسمرهم هيدي أخوون سناي مكتال زي دمت راديو إيراناي سلفنا زي نقوبدس ناي شغلت معصو تراي كنا نارحلو ناي زمدناتات بري انت لايك عنبر نسو دق تبعتيو تراي يابزو مهارو لبيت مرتي تماهيرو دحرم مراقو مس ደቂ ኣንስትዮ ንምዝራብ ክእለት ይኹን ድፍረት ዝነበሮ ሰብ ኣይነበረን ኣብ 1931 ግን እዚ ኩሉ ተቐየረ ወዲ 34 ዓመት ኮብድስ ኣባል ሰልፉ ንዝኾነት ማግዳ ተመርዓወ ቀንዲ ዓርቂ ርእሱ ሂትለር ነበረ ብርግጽ ብዓይኒ ህዝቢ ጀርመን እቲ መርዓን እቶም መጻምድትን እጹብ ድንቂ ክበሃሉ ዝኽእሉ ነበሩ ብዙሓት ውሉዳት ዝፈረዩ ኣብ በረኻ ኣብ ዝተደኮነ በዓል ዓቢ ግንቢ እጹብ ድንቂ ህንፃን ዝነብሩ ነቲ ናዚ ዝሰብከሉ ሕልማዊ ምስሊ ፍጽምቲ ጀርመናዊት ስድራ ዘንጸባርቑ ሰብ ሓዳር ነበሩ እንተኾነ ብድሕሪ መጋረጃ ጎብልስ ምዝማው ዝፈቱ ኮይኑ ዝነበሮ ስልጣንን ንሱ ዝኸፍተሉ ዕድላትን ተጠቂሙ ብፍላይ ድማ مستن عدلا شغلات نخفتلن حقب قبزو لقو قناجو تواساتي مزماو سرحو خنا أناليس أولاق استباهلت قالن سيتي صحابتو مسكرنات كم زملكتو نسا أبعاد خابتي ب UFA ستريو تسرح فيلم كأن دقاز أباري كوينا خطواسا عدلتو هبامو قبلس سنحيلو بميكينا الناتن شراشرو بزعباتا فيلم كوقعو يخيلون تخوينهم أيغا حراي إلى تسامعت أمو حزوا نام منبر بيتو كنفة مست قابي زدما نخقاسة سافتنا باويات مرة سماين غنغطو بإقران ناشن دحد دما نفسا خبت أراويتا لغغت قبلسكن عجب كيبلو دليتو مزي تروي دقي ما بمويا آك سرح كم زي تغل كم زقبرا فكره نسا دما عجب كيبلا سورة دخوردا قديفات وصت صوصل معالتي نابوتا سرحا مستمرسة سنحا ملكتا أزيدن سوا اتملكتا مسرح نايتا فيلم 5 قارسن أناليس ألوك دقيما أب جرمن نخيت سرح كم سأقدتن زحبر نبره إذا تكبر انكو جيزي تراي استفز أما زي كونه
ጆሴፍ ጎብልስ ደጋጊሙ ዘዘውትሮ መጋብር እዩ ነይሩ። እንተኾነ ኣብ መንጎዚ ኩሉ ዕንደራ ኣብ ፍቕሪ እውን ወዲቑ ነይሩ። ምስታ ሊድያ ባሮቫ ዝተባህለት ቆንጆ ንሳ ካብተን ውሕዳት ናይ ባሓቂ ብስነ ሓሳብ ናዚ ዝኣምና ደቂ ኣንስትዮ ኮይና ኣብ ጀርመን ንምስራሕ ክሳብ ካብ ሆሊውድ ዝቐረበላ ዕድመ ተሓሲማ ናዛዊት ጀርመን ዝመረፀት ነበረት። ኣብ 1935 ካብ ብራግ ናብ በርሊን ብምግዓዝ ምስ ጉስታቭ ፍሮሊኽ ዝተባህለ ተዋሳኢ ተመርዓወት። ሰብኣያ ንባዕሉ ኣይሁዳዊት ሰበይቲ ፈቲሑ እዩ ዝተመርዓዋ። ንሳ ከም እትብሎ ምስ ጆሴፍ ጎብልስ ዝመስረተቶ ዝምድና ብፀቕጢ መንባሩ ትገልጽ። ምኽንያቱ ድሮ ነተን ናይ ብዕልግና ዕድሚኡ ዝተሓሰማ ተዋሳእቲ ከመይ ዝኣመሰለ ክፉዕ ዕጫ ይገጥመን መንባሩ ስለ እትፈልጥ ኣይፋል ምባል ንሳን ሰብኣያን ደጊሞም ናብ ስራሕ ዓለም ከም ዘይቅልቀሉ ከም ዝገብር ኣይሰሓተቶን። ግን ልክዕ ከም ኣብ መድረኽ ኣብ ህይወት እውን ንፍዕቲ ተዋሳኢት ነይራ ክትከውን ኣለዋ። ምኽንያቱ ድሕሪ ገለ ግዜ ብፍቕራ ዕብድብል ዝበለ ጎብልስ ክልቲኦም ንዓለም ጠንጢኖም ብምስዋር ዓለሞም ክፈጥሩ ክልምና ስለ ዝጀመረ ጎብልስ ካብዛ ሓሊፉ ንሰበይቱ ማግዳውን ብዛዕባ እቲ ዝጀመሮ ውሽምነት ኣውጋዓሞ ክፋትሑ ጠለበ። ሰበይቱ ማግዳ ግን ሕራይ ወይ ኣይፋል ኣይበለትን። ብቐጥታ ናብ ሂትለር ከይዳ ሊድያ ባሮቫ ንሰብኣያ ተጋጊዮ ከም ዘላን ሓዳሮም ብትንትን ከተእትወሉ ከም ዘንቀደትን ሓበረቶ። ጎብልስ እውን ናብ ሂትለር ከይዱ ካብ ሓዳሩ ክፋታሕ ክፍቀደሉን ስልጣኑ ለቂቑ ናብ ጃፓን ክግዕዝን ፍቓድ ጠይቑ ነበረ። ፍቕሪ ሊድያ ክሳብ ክንድዚ ንጎብልስ ይዕወሮ። ምእንተ ፍቕራ ኩሉ ክጥንጥን ድልው ነበረ። እንተኾነ ሓደንጊ ሂትለር ዋላ እውን ነቶም ኣብ ስርዓት ናዚ ዝሓየሉ ዝበሃሉ ሰባት ትንሕፍ ኣይነበረትን። ሂትለር ሰጢልካ ጥራይ ስራሕካ ግበር በሎ። ብዙሓት ሰባት ክሳብ ሰምዖም እናጨደሩ ተኸራኸሩ። ኣብ መወዳእትኡ ሂትለር ጎብልስ ንሰበይቱ ማግዳ ካልኣይ ዕድል ክህባ ተማሕፀኖ። ን3 ወርሒ ብሓንሳብ ክነብሮ ኣዘዞ። ሓዳርካ ኣብ ውሽጢ 3 ወርሒ እንተዘይተዓሪ ግን ሽዑ ፍታሕ ንፈቕደልካ በሎ። ጎብልስ ውሽጡ እናነበዐ ተሰማምዐ። ብድሕሪ እዚ ሂትለር ነታ ሰባብ ሊድያ መምለሲ ዘይብሉ ትኬት ቆሪጹ ኣብ ውሽጢ 24 ሰዓታት ካብ ጀርመን ተሰዊራ ናብ ፕራግ ክትምለስ ኣስገደዳ። ብድሕሪ እዚ ፍጻመ እዚ ጎብልስ ኣብ ዓይኒ ሂትለር ዝነበሮ መጎስ ከሰረ። በዓልቲ ቤቱ ዝተጸልአ ዘፍቅራ ጎርዞ ድማ ዝኸሰረ ኾነ። ወትሩ ምስ ሂትለር ንኽድረር ስደደሉ ዝነበረ ግብጃታት ተቋሪጹ። ክልቲኣቶም ዳርጋ ዘይዘራረቡ ኮኑ። መቸስ ኣብ ስርዓት ናዚ ካብ ዓይኒ ሂትለር ዝረሓቐ ካብ ስልጣን ረሓቐ ከም ማለት እዩ። ስለዚ ካልኦት ሰበ ስልጣን ናዚ ጎብልስ ዝነበሮ ስልጣን እናተረኸመ ምኻዱን ብሰንኪ እዚ ድማ ዕብልብል ከም ዝኣትዎን ከብሩ ይጀመሩ። ካብዚ ሓሊፎም ተኣማንነቱን ናዚ ኣብ ምልክት ሕቶ ከትውዎ ተራእዩ እሞ ጎብልስ እቲ ቀደም ዝነበሮ ሓይልን ስልጣንን ሙሉእ ብምሉእ ዝኸሰሮ መሰለ። ደጊሙ ናብ ዝነበሮ ደረጃ ንኽምለስ ኣብ ዓይኒ ሂትለር መጎስ ክረክብ ነበሮ። ኣብ ዓይኒ ሂትለር መጎስ ንምርካብ ድማ ሓደ ኣዝዩ ፍሉይ መስተንክር ክፍጽም ከም ዘድልዮ ይሰሓቶን። ጎብልስ ብኸመይ ደጊሙ ኣብ ልቢ ሂትለር ይኣቱ ጨኒቕዎ ነበረ። ስለዚ ኣብ 1939 ኣብ ጋዜጣታት ሓደ ጀርመናዊ ኣብ ከተማ ፓሪስ ብኣይሁዳዊ ሰብኣይ ከም ዝተቐትለ ዝሕብር ናይ ሓሶት ጽሑፋት ብምዝርጋሕ ህዝቢ ክለዓዓል ገበረ። ኣብ ጎደናታት ወፂኡ ኣይሁዳውያን ሕብረተሰብ ጀርመን ንምዕናው ከም ዝሰርሑ ተዛረበ። ዝተቆጥዑ ጀርመናውያን ኣሰሊፉ ድማ ቤት ጸሎት ኣይሁድ ክቃጸል ገበረ። ኣብ ተመሳሳሊ ዓመት ኪላታት ፊልም ኣኪቡ ናብ ፖላንድ ተጓዕዘ እሞ ኣብ መደጎኒ ማዓስከራት ኣይሁድ ዝነበረ ህይወት ከመይ ከም ዝመስል ዘርኢ ሰነዳዊ ፊልም ኣዳለወ። እቶም ኣብቲ ማዓስከራት ዘቕመጡ ኣይሁድ ገጾም ዝዓበረ፣ ክዳውንቶም ዝቆርበዐ፣ ሰውነቶም ዝረስሐ እዩ ነይሩ። ብርግጽ ሎሚ
إذا كل حسام زوردهم بسنكنا زمخانو نقيحنا يوئنا انتو خنا أبزمنا قبلس كم تزخانو كاب انسسا زفلا بارس لازي باللوم سريت يقون نفس ممكن خان زي فلتو نابرؤهم كما ناسوخ مسل بفتاري سلستفردو إياتهم إنا بدأ قوسا نعا مسب زي متنو فنفنا سلزقنو بزخوني يقون من قدي كسانتو خمزلوهم دما سبخه أرأستي إتا فيلم زي إترنال جو زبل كوينو أبشعن 940 عامة مرات تزركحت أبت فيلم أيهوداوين قبنياتات كم زقنو نازي يابكينات انت تسعيرو دما بتتم كلن يعمر بباتهم عبيلهم نعلم كوكا أساسرون نهزب جرمن نابع زغتي كم زغتوون عمل كده سلطان ود سب نادل هامت كأتو أبقو عزين دحورن هواهو تحيدو دما مساوتي أيهود كم زخون بمحبار هزبي أيهوداوين أبتخينات نقي عوتو زكالوخ جبر صوعه نحيلتات صلاتنا بدحر مجارجا قينو منا لاخيهم أبقالسي أنصارتي كم كبر سناين تصبقون كعك أبزلون نجارات كيرنا نريو كم زمد زكبرو نزوم العلوم ستقصو نجارات بمدلاينا ترايد مايم أيهود صلونا ባህልናን ትምህርትታትናን ይጽየንዎ ምክንያቱ ካብቲ ሰበኽ ሰገማዊ ርእየተ ዓለም ንላዕሊ ዝመጠቐ ምዃኑ ስለ ዝፈልጡ ንኢኮኖማውን ማሕበራውን ክብርታትናውን ይፈርሕዎ ምክንያቱ ንጽግዕተኛን ተበላጽን ድሌታቶም ስለ ዘየማልእ እታ ሰነዳዊት ፊልም ኣብ ልቢ ህዝቢ ጀርመን ራዕዲ ክዝራእ ገበረት ስለዚ ህላወቶም መዳጎን ማዓስከራት አይሁድ ቁንዕን ምክንያታውን ምዃኑ ዝኣምን ህዝቢ ሰሰነ ነቲ ኣሽዊትስ ዝበሃል መዳጎን ማዓስከር ድሕሪ ምብፅሑ ግን ኣብ ውልቃዊ መዘክሩ እቲ ስቅያትን ሞትን አይሁድ ኣዝዩ ዘስካሕክሕ ካብ ምዃኑ ዝተላዕለ ብዝርዝር ክፅሕፎ ዓቕሚ ከም ዘይብሉ ጸሓፈ ንሱ ኣብ መዘክሩ ከም ዝበለ ምናልባት ባርባራዊ ክኸውን ይኽእል እዩ ግን ብሓቂ ይግቦም እዩ በለ መቸስ እዚ ኩሉ ኣንጻር አይሁድ ጽልእ ናይ ምላዕ ዓልጎስጓሱ ዳርጋ ከም ዝወጠኖ ከይዱሉ እዩ ከመይሲ ሂትለር ደጊሙ ከኣምኖ ስለ ዝጀመረ ኣብ ልዕሊ አይሁድ ዝነበሮም ጽልኢ ንኹሉ ኣረሲዑ ክሳብ ዘፋቕሮም ሓያል ነበረ እሞ ዝምድንኦም ተዓረየ ዋጋ እቲ ተግባር ግን ህይወት ሚልዮናት ነበረ ሓድሽ እምነት ሂትለር ኣብ ልዕሊ ጎብልስ ክንጸባረቕ ጊዜ ኣይወሰደን ኣብ ብዙሓት ውሳነታት ናይቲ መንግስቲ ወሳኒ ተራ ክህልዎ ገበሮ ጎብልስ ቅድሚ ምጽልኦም ካብ ዝነበሮ ቦታን ጽልዋን ዝዓቢ ሓይሊ ተጓናጸፈ ሂትለር ኣብ ቅድሚ ህዝቡ ዝገብሮ ዝነበረ ምርኢታትን መደረታትን ገዲፉ ጎብልስ ኣብ ክንድኡ ኮይኑ ክምድር ፈቐደ ጎብልስ ልሳን ሂትለር ኮነ ሓድሽ ፍቕሮም ወሰን ኣይነበሮን እሞ ክሳብ ኩናት ናይ ምእዋጅ ስልጣን ተዋህቦ ጎብልስ ድማ ነዚ ተጠቂሙ ኣብ 1941 ናብ ሬድዮ ብምቕራብ ጀርመን ምስ ሕብረት ሶቪየት ናብ ኩናት ከም እተምርሕ ኣወጀ ጎብልስ ልክዕ እቲ ዘ ኢንተርናል ጁስ እትብል ፊልም ኣብ ፖላንድ ንምስራሕ ዝተጠቀመሉ ሜላ ደገመ ካልእ ጉጅለ ስራሕቲ ፊልም ሒዙ ብምኻድ ካብ ምጉሶ ቃሎም ዝኣክል ሰብ ዘይመስሉ ዝሓሰሞም ሶቪየታውያን ኣስኣለ ለህዝቡ ድማ ዜጋታት ሶቪየት ኣብ ሃገሮም መዓልታዊ ከምኡ ከም ዝነብሩ እቲ ኮሚኒስታዊ መንግስቶም ድማ በቶም ንዓለም ንምቁፅጻር ስውር ሽርሒ ኣዋዲዶም ዝሰርሑ ኣይሁድ ዝተባሕተ ምዃኑ ኣንገረ ጎብልስ ብዕዉት መንገዲ ህዝቢ ጀርመን ኣንጻር ሩሳውያን ዝገብሮ ውግእ ቃልሲ ንሓርነት ምዃኑ ኣእመነ ኣብ ስፖርታዊ ስታዲየም በርሊን ኣብ ቅድሚ ኣሽሓት ሰባት ቆይሙ እቲ ንጀርመን ዘድልያ ፍጹምን ጠቕላላን ኩናት ምዃኑ መደረ እዚ ኣዋጁ ነጎዳ ብዘነዕቕ ጣቕዒት ብሰማዕቱ ተቐባልነት ረኸበ እንተኾነ ድሒርና ኣብ ታሪኽ ኩልና ከም እንበጽሖ እዚ ወፍሪ እቲ ንውድቀት ናዚ በር ዝጸረገ ወረራ ነበረ ጀርመናውያን ካብ ናፖሌዮን ተማሂሮም ነቲ ዘስካሕክሕ ዛህሊ ሓጋይ ራሽያ ኣይተዳለውሉን ኣብ ርእሲ እዚ
ምእታው ሕቡራት መንግስታት ኣሜሪካ ናብቲ ኩናት ተሓዊስዎ ጣልያን እውን መርገፂያ ቀይራ ኣብ ቀጽሪ ሓይልታት ልፍንቲ ስለ ዝተሰርዐት ዕምሪ ናዚ ቁጹር ነበረ። መቸስ ክሳብ ሕጂ ካብ ዝረኣናዮ ታሪኹ ተበጊስኩም ጆሴፍ ጎብልስ ሓውሲ ዕቡድ ክትብሎ ትኽእል ጭላፍ ጽላለ ከም ዝነበረቶ ንምርድኡ ኣይትሽገር እንትኾኑ ድሕሪ ወረራ ሩስያ ግን ሱና ኣእምራዊ ኩነታቱ ካብ ግዜ ናብ ግዜ ክርበሽ ጀመረ። ኣረጎውቱን ቆልዑን ከይተረፈ ምእንታ ሃገረ ጀርመን ህይወቶም ክብጅው ኣተባብዐ። በዚ ድማ ገና ዕድመ ዕሸልነቶም ዘይጸገቡ ኮተቴታት ናብ ድፍዓት ተላእኩ። ሰብኣይ ይኹን ሰበይቲ ህፃን ይኹን ኣረጊት ምእንታ ኣዳ ሃገሩ ጀርመን ንኽስዋዕ ድልው ክኸውን ከም ዘለዎ ኣተሓሳሰበ። ሽልፈርድ ቫን ኦቨን ዝተባህለ መሳርሕቱ ነበር ከም ዝሕብረው ሓደ እዋን ኣብ ኣኼባ ከለው ኣብ መንበር ቤት ጆሴፍ ጎብልስ ቦምቡ ተወርወረ። መረፅን ናይ መሳኽቱ ተሰባቢሩ መሬት አንቀጥቀጠ። ምስኡ ዝነበሩ ኩሎም ከውሊ ንምንዳይ ክጓየዩ ከለው ጎብልስ ግን ምነቕ ኣይበለን። እቲ ኣብ ወራቕቲ ዝዓለበ ስብርባር መረፅን ንግፍ ኣቢሉ ወላ ሓንቲ ከምዘይተፈጥረ ዘረብኡ ቀጸለ። ብርግጽ ብደጊኡ ከም ዝኣመሰለ ርጉእ ምስሊ የንጸባርቕ እምበር ብውሽጡስ ብፍርህን ጭንቀትን ምንዋጹ ይተረፎን። ኣብ ኣጋ ምዝዛም እቲ ኹናት ሂትለር ንጎብልስ ኣብቲ ኹናት ከም ዝሰዓሩ ፈሊጡ ከም ዘሎ ነገሮ። ሂትለር ድሮ ናብ መሕቢኡ ኸይዱ ነብሰ ቅትለት ንኽፍጽም ወሲኑ ነበረ። ንጎብልስ ሓድሽ ቻንስለር ናይ ጀርመን ብምግባር ብድሕሪኡ ንኽጸንሕን ሓይልታት ልፍንቲ ንጀርመን ምስ ወረሩ ኣብ ክንድኡ ኾይኑ መንግስቱ ከመሓድረሉን ደለዮ። እቲ ንሂትለር ልዕሊ ኩሎም ኣማልኽትን ጣዖታትን ዘምለኸ ጎብልስ ግን ድሕሪኻ እሞ ዓይነይ ትደፈን እምበር ብፍጹም ኣብ ገጽ ምድሪ ኣይነብርን ኢሉ ኣቕበጸ። ንሰበይቱን ደቁን ተጻራርዮም እቲ ዝበለጸ ክዳውንቶም ገይሮም ናብ ናይ ሂትለር መሕብእ ዕርዲ ከምርሑ ሓብሮም። ኣብ 30 ሚያዝያ ሂትለር ንጎብልስ ከም ሓድሽ ቻንስለር ጀርመን ኣቐሚጡ ነብሰ ቅትሊ ተፈጸመ። ጎብልስ ኣብዛ ሓድሽ ስልጣኑ ካብ ሓደ መዓልቲ ንላዕሊ ይጸንሐን ንጽብሒቱ ምስ ሰበይቱ ማግዳ ብምዃን ነቶም 6 ደቆም ስም ኣስትዮም ቀተልዎም እሞ ብድሕሪኡ ንገዛ ነብሶም እውን ኣጥፍኡ። እምበኣር ከስ ጎብልስ ከምዚ ዓይነት ሰብ ነበረ። ብፕሮፓጋንዳታቱ ህልቂት ሚልዮናት ንዘስዓበ ካልኣይ ኩናት ዓለም እናመቀረ ንህዝቢ ጀርመን ኣብ ታሪኽ ክሳብ ሎሚ ተወቃሲ ዝገብሮ ዘጣዓሶ ክሳዱ ዘድፍኦ ስሕተት ንኽፍጽም ዘረሳሰነ ጆሴፍ ጎብልስ መወዳእትኡ ከም ዝነበረ። ክቡራት ተኸታተልትና ንኽልተ ኸፋላት ዝቐጸለ ታሪኽ ህይወት ጆሴፍ ጎብልስ ዝተኸታተልኩሞ እዩ ነይሩ። ኣብ ዝቕጽል መደብ ገጻት ታሪኽ ምስ ካልእ ትረኻ ክሳብ እንረኸብ ሻሎም።